ሚሊቦ፣ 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 ሚሊ። ኣይ፣ ካብ ሱካ ሳንዳ፣ ሰበካ ባካ፣ ባኩሊ ሚዮና፣ እስካባላጋላ፣ ህይወት ናይ ካምፓላ፣ እቲ ክልተ ገጻ፣ ዝከፍት ዕላላ። ካምፓላ፣ ፓላ፣ ህይወት ኮምፑላ። ክቡራት ተዓዘብትና፣ ኣብ መወዳእታ ሓደ ጋሻ ተሪፍና ኣሎ። ጊደ፣ ከመይ ውዒልካ? ጽቡቕ፣ እግዚኣብሔር ይመስገን። ኣብ መንጎ ስራሕ ኢና ኣቋሪጽናኩም፣ ምስ ናይ ይቕሬቱ። እዋ። ሕጂ ሓደ ካብቶም ትስፉዋት ስነ ጥበባውያን ናይ ሃገርና ኢኻ፣ ኣብዚ ኣብ ከተማ ካምፓላ ኣለኻ። ሕጂ ቅድሚ ናይ ሎሚ መደብ ናብ መብሬ ኣዱንያ ደተኮረ እዩ ነይሩ። ቅድሚኡ ግን ከም ስነ ጥበባዊ፣ ኣነ ሕጂ ናተይ ውልቃዊ ርእይቶ ክህብ ተኾይነ፣ ከም ሰብ ኣብ ቴሌቪዥን ርእየካ፣ ሽምካ ሰምዖ፣ ግን ትኽክል እንታይ ከም ትሰርሕ ኣነ ባዕለይ እውን ኣይፈልጥን እየ። ሙዚቃ ክትሃርም ርእየካ እየ። እቲ ትሃርሞ ዓይነት ሙዚቃታት እንታይ ዓይነት መሳርሒ ሙዚቃ ትሃርም? ካብኡ ወጻኢ እውን ኣብ ስነ ጥበብ ኣብ ምንታይ ኣብ ምንታይ ኢኻ ተድምዕ? እዋ፣ ኣነ እኳ መሳርሒ ሙዚቃ ሕጂ፣ ጊታር ጻወት እየ፣ ቤዝ ጊታር እውን ጻወት እየ፣ ኪቦርድ ጻወት እየ፣ ክራር ጻወት እየ። እዚ እቲ ሰብ ዝጻወቶ መሳርሒ ማለት እዩ። ሕጂ ካልእ ከኣ፣ ሙዚቃ የወሃህድ ማለት እዩ። ኮምፖዚንግ ማለት እዩ። እዎ፣ ኮምፖዝ እዎ። እገብር፣ ኣሬንጅሜንት፣ ክሳይ እገብር። ሽዑ፣ ሪከርድ ከኣ እገብር እየ ማለት እዩ ናይ ስቱድዮ። የቀናብር ስቱድዮ ከኣ ክሳይ እገብር ማለት እዩ። ብምቕጻል ሕጂ ጊደ፣ ኣብዚ ዝሓለፈት ዓመታት ከም ሙዚቀኛ ምስ ብዙሓት ምኩራትን ጀመርትን ዓበይቲ ንኣሽቱ ስነ ጥበባውያን ብዙሕ ስራሕ ኣፍሪኻ ኣለኻ፣ ብዙሕ ስራሕ ሰሪሕኻ ኣለኻ። ሕጂ መብሬ ከም ስነ ጥበባዊ ከመይ ትገልጾ? መብሬ ካብቶም ብሉጻት ናይ ዓድና፣ ሓደ ካብቶም ብሉጻት እዩ። ምስቶም ኣለዉ ዝበሃሉ ካብኦም ወሳዩ። ብዙሕ ከኣ ዝሰርሕ ዘሎ፣ ብዙሕ ደበርክት ዘሎ፣ ብዙሕ እውን ሰሪሑ እዩ። ቅድሚ ሕጂ እውን ብዙሕ ደበርኮት ኣለዎ ማለት እዩ። ብዙሕ ዝሰርሐ እዩ። ሕጂ ከኣ ከምቲ ዘለዎ ንክቕጽሎ፣ ብፍላይ ኣብ እቲ ዜማ ጽቡቕ ክሳይ ስለ ዘለዎ፣ ጽቡቕ ተውህቦ ኣለዎ። ንዕኡ ጸቒጡ ዝሰርሓሉ ሞር ዝያዳ ከኣ ክሳይ ይገብር ማለት እዩ። ዝሰርሕ ኣሎ ጽቡቕ ክሳይ። ምስ መብሬ ካብ 2001 እዮም ትፋለጡ፣ ዳርጋ 18፣ 19 ዓመት ኮይኑ ኣሎ። ኣብ ውሽጢ እዚ ዓመታት ብሓንሳብ ኮንኩም ዘፍረኹሞ ስነ ጥበባዊ ስርሓት እንታይ ኣሎ? ኣሎ፣ ኣብዚ እውን ዝጀመርናዮ ስራሓት ኣሎ፣ ሓድሽ ሕጂ ንሰርሖ ዘለና እውን ኣሎ። ሓንቲ እውን ነይራ፣ እዛ ሳይ ናይ ፊልም ናይ ሓንቲ መዓልቲ ናይ ጉያ ጉያ ኢና ክሳይ ጌርናዮ፣ ኮና እዚኣ ክንሰምዓ ዝጸናሕና ቀዲምና ማለት እዩ። ኣዎ። ኣዎ። ሕጂ ናይ፣ ኣብ ሓደ መዓልቲ እያ ተሰሪሓ ማለት እዩ፣ ኣብ ሓደ ለይትስ ኣጋጣሚ መጺኡ ናይቲ ሓውና ከምዚ ክትሕግዙኒ ነታ ሙዚቃ ትኸውን ሳውንድትራክ ገለ ምስ በለ ብክራር ጥራይ ተሓሲባ ነይራ። ሕጂ ኩላህና ስንተሓጋገዝ ኣብቲ ኣርት ዘለካ ግን ብክራር ጌርና ከምዚ ክንመልኣ ምስ በሉስ መጺኦም ድምጺ ስእና ምስ መልኣናያ እቲ መሳርሒ ኣኹልና ትንክፍ ትንክፍ ኣቢልና ሕልፍ ሕልፍ ኢልና ሽዑ ክሳይ ጌርና ኣብ ሓንቲ መዓልቲ ክሳይ ጌርና ንዓ እውን ኣመሓይሽና በቲ ልክዕ ክትኮን ትብላ ወሳሲኽና ገለ ሰሪሕና ገለስ ጽቡቕ ስራሕ ጌርና ከነቕርቦ እውን ንሓስብ ኣለና። ካልእ እውን ዝሰርሖ ስራሕቲ እውን ኣሎ ማለት እዩ። ብዙሕ ስራሕቲ እውን ኣሎ ካልእ። እሞ ጊደ፣ ስለቲ ድሃብካና፣ ኣብ መንጎ ስራሕ ኢና መጺናኩም፣ ነቲ ድሃብካና ዕድል ብሽመይን ብሽም ተዓዘብትን ከመስግን እፈቱ። ኣብ መወዳእታ ብዛዕባ መብሬ ከተመሓላልፎ ደሊ መልእኽቲ ወይ ክትብሎ ዘለካ ነገር እንተሎ ዕድል ክበካ። ኣንዳ ንፋዕ፣ ከምቲ ዘለኻዮ ቀጽሎ። ማለት ኩሉ ሻዕ ኣብ ስደት ውጽእ ክትብል ከለኻ ብዙሕ ነገራት ክህሉ ይኽእል እንድዩ። ሕጂ ኣብዚ ዓዲ ኸዓ ካብቲ ካልእ ዓዲ ፍልይ ይብል እዩ። ደሓን እዩ፣ ብዙሓት ኣርቲስት ዘለና፣ ከምዚ ትተሓቋቆፍ ኢኻ፣ ብዙሕ ከኣ ትጽዕር ኢኻ። ኣብዚ እውን፣ ክወጺኻ ማለት ከምዚ ርሒቕካ ኣይኮነን። ሕጂ መይሱ ክውስኸሉን፣ መይሱ ክነፍዕን፣ መይሱ ክጸቕጠሉን፣ መይሱ እቲ ኣጋጣሚታት ኣብዚ ረኺቡ ዘሎ ክጽዕረሉ እያ። ከመይ ጸኒሕኩም ክቡራት ተዓዘብቲ? ከም ምቕጻል ናይቲ ምስ ስነ ጥበባዊ መብራህቱ ዮሃንስ ማለት መብሬ ኣዱንያ ምልላይ ንገብሮ ዘለና መደብ፣ ከም መቐጸልቱ ምስ ካልእ መሳርሕቱ ዝኾነ ስነ ጥበበኛ ኣብ ሓደ ቦታ ተንቀሳቐስናሉ ከም ኣጋጣሚ ኮይኑ ካልእ ከም መሳርሕቱን ናይ ነዊሕ ዓመት ኣፍልጦ ዘለዎም ካልእ ስነ ጥበባዊት ረኺብና ኣለና። ምናልባት በታ ኣብ 2012 ዓመተ ምህረት ውሪት ዝነበረ ደርፊ ቾኮሌት ትብል ደርፊ ትፈልጥዋ ትኾኑ። ሰሎሜ ትበሃል። ሰሎሜ፣ ንተዓዘብትና ብዛዕባ ነብስኽን ሙሉእ ሽምኪ ኣበይ ናይ ዓውዲ ከም ትነጥፍን ከተላልዮም ንእሽተይ። ኦኬ። ኦኬ፣ ሙሉእ ሽመይ ሰሎሜ መሓራ ይበሃል። ኣብ ኣርት ኮይኑ፣ ኣብ ስነ ጥበብ ኮይኑስ ከም ድምፃዊት ኮይነ ይሳተፍ ማለት እዩ። ስለዚ ከምዚ ኣቐዲመ ክሕብሮ ዝጸናሕኩ፣ እዚ መደብ ምስ ስነ ጥበባዊ መብራህቱ ዮሃንስ ማለት መብሬ ኣዱንያ ዘላሊ እዩ። ዕድል ገብር ኣብ ዝመጽእ ምሳኺ እውን ስፍሕ ዝበለ ዕላል ክንገብር፣ ንሎሚ ግን ኣብኡ ዘተኮረ ይኸውን። ስለዚ ምስ መብሬ መዓስ ኢኹም ትፋለጡ? ሌላና ምስ መብሬ ካብ 2006 እዩ። ንመብሬ ከዓ ኣነ ኣብ ሓኮሰ እንዳደረፈ እዩ ዝፈልጦ። ብድሕሪኡ ከዓ ከም ክስታይ ኮይና ማለት ኣብ 2014 ዝተዘርግሐት ካሴተይ ኣብኡ ከዓ ብሓባር ኮይና ከዓ ተሳቲፍና። ብግጥሚ እዚ ይስሐቅ ገብረ እግዚኣብሔር ዝሃበኒ፣ ዜማ ከዓ ናይ መብሬ ዝሃበኒ ብሓንሳብ ሰሪሕና ኢና። ዜማ ሰሪሕልክን እያ ማለት እዩ። እታ ሽም ናይታ ደርፊ እንታይ ትኸውን? እታ ሽም ናይታ ደርፊ ንብዕ ነይራ እያ ትብል። ቁሩብ ክትዝክርያ ትኽእል ዶ? እዋ፣ ክፍትነ። ንብዕ ነይረ ሕጂ ሪሁኒ፣ ብኡ ኸልኪ ግድ ኢሉኒ፣ ንዓኻ ሓርዩ ባዕሉ ሂቡኒ። እንዳበለና ትወፅእ ማለት። ካብ ትላለዩ ምስ መብሬ ኣብ ህይወትኪ ደይትርስዕዮ ወይ ኣገራሚ ወይ መስሓቅ ክኸውን ይኽእል ኣጋጣሚታት እንተሎ ክትዕልልና? እወ፣ ኣሎ። ሓደ ግዜ ማለት በዛ ናይዛ ደርፍና እዩ። ምስ ተስማዓኒ መብሬ ማራ ደስ ኢላትኒ ማለት ኣነ ፈትያ። ሽዑ ቅድመይ ግን ሰምሃር ዮሃንስ እያ ንዓ እያ ተዋሂባ ነይራ። ብድሕሪኡ ከዓ ንሄለን ከም ተዋሃበትካ ፈሊጠ። ሄለን ጳውሎስ ማለት እዩ። ጳውሎስ። ድሓር ሽዑ ኣነ ማራ ስለ ዝፈትዋ በቃ ምሽ ክማወተላስ ኣለኒ ግድን። ማራ እየ ከዓ ደስ ኢላትኒ። በትያን፣ በትያን፣ በትያን ኢለ ተላሓጢፀ ደ ገለ ገይረ ደ እዛ ደርፊ እዚኣ ኣብ ኢደይ ከም ትኣቱ ገይረ እያ ማለት እዩ። That's why ካብ ዘዕግብ ስራሕ ስራሕኩም ማለት እዩ። ብጣዕሚ ማራ። እሞ ሰሎሜ፣ ንሎሚ ኣዳለየ ነበርኩ ሕቶታት ዳርጋ ኣብ ዝወደአ። ስለዚ ኣብ መወዳእታ ንመብሬ ኣመልኪትኪ ክትብልዮ ትደሊ መልእኽቲ ተሎ ዕድል ክበኪ። እዋ፣ ማለት ንመብሬስ ካብ ዘለዎ ንላዕሊ ንክቕፅል እየ ዝምነ። ብሕጂ እውን ብሓንሳብ ክንሰርሕና ዝሓዝናዮ መደብ ኣላትና፣ ሓንቲ ስራሕ ሒዝና ኣለና፣ ሕጂ ክንሰርሓ ኢና። መብሬ ከም ዝበልኩኻ ፃዕራም እዩ። ማለት እግዚኣብሔር ሓገዞ በቃ ኣብ ዓብ ደረጃ ንክበፅሕስ ማለት ዝምነየሉ ማለት እዩ። ሰናይ፣ ብመጀመርያ ዝገበርናልካ ዕድመ ኣኽቢርካ ምጻኻ ከመስግነካ እፈቱ። ስለዚ ከም መእተዊ ኮነ ናዕላል ብመጀመርያ ሙሉእ ሽምካን ኣበይ ናይ ሞያ ትነጥፍን ተዓዘብቲ ክተላለየሎም። ራይ፣ ሽመይ ሰናይ ሓድጉ ይበሃል። ድምፃዊ፣ ተዋሳኢ። ምስ መብሬ ሕጂ እዚ መደብ ነካይደሉና ብዛዕባኡ ናይ ቀረባ ዓርኩ ኢኻ። ስለዚ መዓስ ዓመተ ምህረት ኢኹም ብትኽክል ተላሊኹም? ምስ መብሬ ከባቢ 2005 ዝክሮ ሽዑ ኢና ንፋለጥ። ኦልሬዲ፣ መብሬ ኣብ ሓይልታት ምክልኻል፣ ዓሰብ ዝነበርሉ ምስታ ናይቲ ኣሃዱ ጉጅለ ምስኦም ይነጥፍ ነይሩ። ብድሕሪኡ እዚ ፒያኖ ባር ገለ ኣብ ኣስመራ ዝመፀሉ እዋን ስለ ዝነበረ ሽዑ ኣነ፣ ንመብሬ ክፈልጦ ከለኹ ብሃኮሰ፣ ከም ድምፃዊ ካልኦት፣ ዓበይቲ ደረፍቲ እውን ነይሮም። ሽዑ እዋን እዩ ሌላና ንመብሬ። ድሕሪኡ ብዝተፈላለየ እዋን ድሕሪኡ ዝቐፀለ ዓመታት ኣብ ዝተፈላለየ ቦታታት ብሓንሳብ እንዳሰራሕና፣ መፂና ማለት እዩ። ብርግፅ 2005 ኣቢለ እየ ንፋለጥ ምስ መብሬ። እቲ ዕላል ሕጂ ሞር እናስፋሕና ኢና ክንከይድ። ኣጋጣሚ ዝተራኸብኩምሉ ክትዝክሮ ምኽኣልካ? ብንጹር እዚኣ ገለ ክብላ ዝኽእል ኣጋጣሚ የላን፣ ግን ዝክሮ መብሬ ሽዑ ናይ ቀደም ደርፍታት፣ ናይ በዓል መሓሪ ብርሃ፣ ናይ በዓል ፍሒራ እውን እንዳደረፈ እየ ዝዝክሮ። ኣብ ፒያኖ ባር ማለት እዩ? እወ፣ ኣብ ፒያኖ ባር። ሽዑ መብሬሲ ኦልሬዲ ቀልጢፉ ናቱ ደርፍታት እንዳሰርሐ መፅዩ። ከም ኣብነት ትኾነና። ሕጂ ካልኦት ደርፍታት ነይረን፣ ምናልባሽ ብዙሕ ኣይንዝክረን ንኸውን፣ ግን ሕጂ ከም ሳጓ ከማን ኮይናቶ ኣዱንያ ትብል ደርፊ ነይራ። ኣብ በዓል ናጽነት ኣብ ሜዳ ባሕቲ መስከረም ኣቕሪብዋ። መዓስ ዓመተ ምህረት እዩ እዚ ሕጂ? እታ ዝቐረበትላ፣ እታ ዓመተ ምህረት ኣነ ብርግጽ ክዝክራ ኣይክእልን እየ፣ ግን 2005፣ እወ፣ 2005 ሽዑ እዩ። መብሬ እውን ከም ደራፋይ ዝያዳ እንዳተፈልጠ ዝመጸሉ ዓመት እዩ ነይሩ ማለት እዩ። ስለዚ፣ ካብ ዝድበልካኒ ካብ 2005 ዓመተ ምህረት ክሳብ ሎሚ ሕጂ እውን ኣብ ካምፓላ ብሓንሳብ ኣለኹም። ስለዚ ኣብዚ ክንዚ ከባቢ 11፣ 12 ዓመት ብሓንሳብ ዘፍረኽሞ ስነ ጥበባዊ ስራሓት ኣሎ ዶ? እወ፣ ከም ሓቂ ከምዚ፣ መብሬ ኣቐዲሙ ናቱ ደርፍታት ኣፍርዩ ዝጸንሐ እዩ። ኣብቲ እዋን ሽዑ ናቱ ደርፍታት ነይርዎ፣ ካሴት እውን ኣልበም እውን ሓቲሙ ነይሩ ሽዑ። ደሓር፣ ምስ ግዜ ቀልጢፍና ናብቲ ናይ ብሓንሳብ ምስራሕ ገለ ኣይኣተናን። ጥራይ እቲ ስራሕ ኣብቲ ንሰርሓሉ ቦታታት ጥራይ ዝተወሰነ እዩ ነይሩ። ድሕሪኡ ሞር እንዳተቐራረብና ኣብ ዝመጻናሉ እዋን ገለ ደርፍታት ናቱ ዝሰርሖ የምጽኦ እሞ ማለት ኮፍ ኢልና ንሰምዕ፣ ካልኦት ኣዕሩኽትና እውን ኣለዉ። ርእይቶታት ካባና ይወስድ ቅድሚ ዝርግሑ። እዚኣ ከመይ እንተኾነት ይሓይሽ ገለ ገለ። ሕጂ ናይ መብሬ ጽቡቕ ነገር ኣነ ዝተዓዘብክዎ፣ ሽዑ እዋን ምስ ዝተፈላለዩ ሰባት ይሰርሕ ነይሩ። ዓበይቲ ኣርቲስት በዓል ኣኽሊሉ ተስፋጼን፣ በዓል ወዲ ኣልመደ፣ ሳሙኤል ኣልመደ፣ እወ፣ ገጠምቲ እዮም እዞም ክልተ። እዚኦም ገጠምቲ እዮም። በዓል ጎይትኦም ነጋሲ፣ ዘየምቲ ንፉዓት ብሓጺሩ። ሕጂ ምስ ዝተፈላለዩ ሽዑ እዋናት ሒዙ ዝሰርሕ ነይሩ። ኦልሬዲ ብተመክሮሲ በሲሉ እዩ ጸኒሕና ንሕና ክንጅምር ማለት እዩ። ሽዑ እዋን ብዙሕ ከም ዝብለካ ብሓበር ዘፍረናዮ ነገር ኣይነበረን። ግን ነቲ ዝሰርሖ ደርፍታት ከም ሰባት፣ ከም መሳርሕቱ፣ ከም ኣዕሩኽ ከኣ ርእይቶታት ንወሃብ። ሽዑ ኣጋጣሚ ምስቲ ንሱ ንኣሃዱ ይኸይድ ይመጽእ ስለ ዝነበረ ቀዋሚ ነዊሕ እዋን ኮፍ ክንብል ገለ ኣይከኣልናን። ብሓንሳብ ቪድዮ ክሊፓት ክንገብር፣ ነቲ ናቱ ደርፍታት መልክዕ ቪድዮ ክሊፕ ክንገብር ገለ ብዙሕ ሓሳብ ነይሩና። ኣጋጣሚ ኮይኑ ብሓንሳብ ኣይተግበርናዮን። ድሕሪኡ ከም ብሓድሽ፣ ድሕሪ ጠቕሊሉ ኣብ ኣስመራ ኮፍ ዝበሉሉ እዋን፣ ደርፍታት፣ ውድእቲ ዘይተዘርግሐት ካሴት ኣላ ናይ መብሬ። ብዛዕባ እተን ደርፍታት ዝመጸ ምስ በዓል ኣነ፣ መብሬ፣ ሙሴ ዘካርያስ፣ ወዲ ዘኩ ገለ ኮፍ ኢልና ንዕልል ኔርና፣ ገለ ኮፍ ኢልና ማኪና፣ ደሓር እተን ደርፍታት ንሰምዐን ገለ ኔርና። ዝተፈላለየ እዋን ነቲ ዝሰርሖ ደርፊ ደጊሙ ክሰምዖ ገለ ከሎ ብሓንሳብ ኣብ ዝጸናሕናሉ እዋን፣ ሕጂ ኣጋጣሚ ሓንቲ ደርፊ፣ ግጥሚ መንግስተኣብ ገብረገርግሽ ዝሰርሓ፣ ዜማ ኸኣ ባዕሉ መብሬ ዝገበራ ደርፊ፣ ኣጋጣሚ ብጣዕሚ ደስ ኢላትኒ። ሕጂ ፈትየያ ምስ በልክዎ፣ ጸገም የለን፣ ንስኻ ስርሓያ ኢልኒ። ምኽንያቱ ብዙሕ ደርፍታት ይመርጽ ስለ ዝነበረ ነታ ካሴት፣ ካብቲ ብዙሕ ደርፍታት እታ ደርፊ ሳምፕል የእትዩስ ንሰምዓ ኢና ነርና። ሕጂ ብጣዕሚ ደስ ኢላትኒ። ቀልጥፊ እያ ትብል፣ ዜማ እውን ናቱ ባዕሉ እዩ። ሕጂ ቁሩብ ካብቲ ናይ ስነ ጥበባዊ ዓውዲ ስነ ጥበብ ወጺና፣ ከም ውልቀ ሰብ፣ እዚ ኩሉ ዓመታት ኣዕሩኽ ነይርኩም፣ ስለዚ ከም ውልቀ ሰብ ቁርብተይ ብዛዕባኡ ክትነግረና ወይ ኣብኡ ዘለካ ርእይቶ ከመይ ይመስል? እወ፣ ከም ዝበልካዮ ምስ መብሬ ነዊሕ እዋን ኢና ንፋለጥ። ብጀካ እቲ ሞያ ዘራኽበና ጽቡቕ ዕርክነት እውን ኣለና። ከምቲ ትፈልጦ ናይ ኣስመራ ህይወት ብሓንሳብ ሻሂ ንሰቲ፣ ሓንሳብ ነማሲ፣ ዝኾነ ነገር ተሎ እውን ንባጻጻሕ ማለት ከምዚ ኣሎ እቲ ናይ ዕርክነት ነገር። ሕጂ ጽቡቕ ነገር ኩሉ ግዜ ዋላ እቲ ሞያ እውን ናይ ሓጎስ ናይ ምርዳእ ህይወት ስለ ዝኾነ ምስ መብሬ ጽቡቕ እዋን ኢና ሓሊፍና ማለት እዩ። እንዳሰሓቕና እንዳተጻወትና ኩሉ ግዜ ከምዚ ቀልጢፉ ዝዛረብ ሰብ ኣይኮነን መብሬ፣ ከምዚ ተዛራባይ ከዓ ኣይኮነን። ግን ኣብ ዕላል ከዓ ቀልዲ ኣለዎ። ኣብ ገለ ኣጋጣሚ እውን ንመኻኸር ኢና። ገለ ብፍሉይ ሕጂ ዝዝክሮ ኣነስ መብሬ ምስ ክሶ ተባኢሱ ወይ ከም ዝተጋራጭው ገለ ክብል እውን ኣነ ኣይርዳእንን እዩ። ምክንያቱስ ምስ ሰብ ጽቡቕ ናይ ምቅርራብ ዓቕሚ ኣለዎ። ንዝብለካ ግን ብዙሕ ተዛራባይ ከዓ ኣይኮነን። ሕጂ ኣብ መወዳእታ ከም መዕጸዊ ኮነና ተመሓላልፎ መልእኽቲ ተለካ ወይ እንታይ ትብሎ ንመብሬ? እዋ፣ ኣብ መወዳእታ ዮሃና፣ መጀመርያ ንዓኻ የመስግነካ። ምክንያቱ ተገዲስካ ብዛዕባ መብሬ ዘፍረዮም ስራሓቱ ከምዚ ክደስስ ምኽኣልካ፣ ንዓይ እውን ተገዲስካ መጺኻ ንዓይ ምሕታትካ እውን ኣዝየ የመስግነካ። በዚ ኣጋጣሚ እዚ ንመብሬ ክብሎ ዝደሊ፣ ኣጆኻ በርትዕ። ምክንያቱ ስቲል ኣብ ስራሕ ኣሎ፣ ይጽዕር ኣሎ። ብዙሕ ደርፍታት እውን ኣዳልዩ ኣሎ። ቁሩብ እቲ ናይ ዓቕሚ ጉዳያት ብሓደ እዋን ንኹሉ ክገብሮ ኣይክእልን ይኸውን። ኣነ ዝፈልጦ ስራሕ ግን ኣሎ፣ ውዱእ ደርፍታት። ገሊኡ ኣብ ኣስመራ ተሰሪሑ ዝመጸ፣ ኣስመራ ከሎ ዝጀመሮም ስራሓት ኣብዚ እውን ይሰርሕ ኣሎ። ሕጂ ብሓፈሽኡ መብሬ፣ ከምቲ ዘለኻዮ ኣይትተሓለል፣ ኣይትድከም። ንእግረ መገደይ እውን ክብሎ ዝደሊ፣ ኩሉ ግዜ ጻዕሪ፣ እቶም ዝጸዓሩስ ኣብ ምንታይ ከም ዝበጽሑስ ኩላትና ንፈልጦ እዩ። ኣብ ኩሉ ዓውዲ ማለት እዩ። መብሬ ከዓ ካብቲ ዝነበሮ ዝያዳ ኣብዚ ሕጂ እዋን ይደክም ኣሎ፣ ይጽዕር ኣሎ። ምናልባሽ እቲ ውጽኢቱ ኣብ ሓደ ንጎ ዘይክመጽእ ይኽእል እዩ። ገለ ኣጋጣሚታት ከምኡ ትርኢ ኢኻ። ግን ኣብ ሓደ መዓልቲ ስለ ዘይረኣዮ በዚኢታት ክዕገት የብሉን ይብል። ምክንያቱ ምስ ግዜስ ሓደ መዓልቲ ፍረ ናይዚ ኩሉ ጻማ ትረኽበሉ፣ ዓወትካ ትረኽበሉ መዓልቲ ኣሎ ኢለ ይኣምን። ብኡ መጠን ድማ ኣጆኻ ቀጽል ክብሎ ይደሊ። ብዝተረፈ ኣብ ሓዳሩ፣ ኣብ ስድርኡ፣ ኣብ ስርሑ ሰላም፣ ጥዕና፣ ዓወት፣ ኣሳልጦ ኩሉ ይምነየሉ።